ሰላም ንኩልኩም ተኸታተልቲ መደብ ኣውራ ፕረስ ደጊመ ሰላም እናበልኩ ሓደሽቲ ኣጋይሽ ንዝኾንኩም ሰብስክራይብ ክትገብሩለይ ከምኡውን ኮመንትን ሸርን ክትገብሩለይ ኣውራ ፕረስ ንኽዓቢ ምትሕብባርኩም ይደሊ ኣለኹ እናበልኩ እምበኣር ኣብ ናይ ሎም መዓልቲ ኣርእስተይ ክኣቱ ከለኹ መቸም ኣብዚ ንነዊሕ ግዜ ከዛርበና ዝፀንሐ ገና ሕጂ እውን በሰልኡ ዘይተረፈ ነገር ሓደ ነገር ኣሎ ማለት እዩ እንታይ ንሱ ከዓ ተጋዳላይ ፀላእኩ ዝበሃል ንነዊሕ ግዜ ክኸይድ ፀኒሑ እዩ ማለት እዩ ብርግፅ ትገድሊ ንፀልኦ እምበር እቲ ተጋዳላይ ኣነ ዝፅላእ ጌራ ኣይወስዶን እየ ግን ከዓ ከምኡ ክብል ከለኹ እንታይ ማለት እየ እቲ ናይ ገድሊ መንፈስ ሒዙ ዘሎ ኣብቲ ናይ ርእሲ ገድሊ ገና ዝቕፅሎ ዘሎ ይቕፅል ኣለኹ እንድሕር ኢሉ ገና ናይ እቲ ናይ ዕድቂ ገድሉ ገዲፉ ናይ ስነ ሓሳብ እምሮ ገድሊ ይቕፅሎ እንድሕር ልዩ ብልክዕ ክሰርሕን ከስራሐካን ኣይክእልኒ ግን እንታይ ኢና ንብል ዘለና ሕጂ ተጋዳላይ ዝነበረ ማለት እዩ ከምዚ ሕሉፍ ሓሊፎም ሓደ ግዜ ኣብ ብራይት ፊቸርሲ ተጋዳላይ ኣመሓድረናን ገለገለ ዝብል ዘረባታት ነይሩ ኣብ ዝተፈላለየ እውን ንሰምዖ ኢና ኣብዞም መንእሰያት ማለት እዩ እምበር ናይ ብራይት ፊቸር መራሕስ ከም ዓይኒ ሓቂ ክንዛረብ እንድሕር ዳኣ ኮይና ንሓቂ ክንምስክር ተዳኣ ኮይናስ ካብ ተጋዳላይስ ናብ ቀሺ ይቐርብኖ ገርሂ ዝነበረ መራሒ እዩ ናይ ተጋዳላይ ባህርያት ዝኾነ ፅልዋ እውን ኣይነበሮን ብሰንኪ ከምዚ ድማ ብዙሕ ተጋዳላይ ካብቲ ቃልሲ ርሒቑ እዩ ዝርከብ ከም ዓይኒ ሓቂ ክንርኢ ከለና ማለት እዩ እሞ እንታይ ደኣ ሕጂ ኸ መን ተንኪፍና ክበሃል እዩ እዚ ዝግበር ዘሎ ገለ ትገድሊ ርእይዎ ዘይፈልጥ ገለ እውን ኣብቲ ሃገራዊ ባርነት ሰሪሑ ዝመፀ ገለ እዩ ዘሎ እሞ እንታይ ደኣ ኮይኑ እቲ ተጋዳላይ መርሓናን እዩ ገለገለ ዝበሃል ዝነበረ ደኣ ኣብየሎሞ ሕጂ ማለት እዩ ከም ዓይኒ ሓቂ ተጋዳላይ እንድሕር ደኣ ቀኒዑ ማለት እዩ እቲ ናይ ከምቲ ዝበልክዎ እቲ ናይ ገድሊ መንፈሱ ገዲፉ ሰብ ኮይኑ ማለት እዩ ካብ ተጋዳላይ ሰብ ኮይኑ ጥራሕ መፂኡ ሓቂ ክደሊ ከሎ ፍትሒ ክደሊ ከሎ ምስቲ ብዙሕ ዝነበሮ ተመክሮ ኣድማዒ ስራሕ ክሰርሕ ይኽእል እዩ እንተቐኒዑ ማለት እዩ ምክንያቱ እንታይ እዩ ሓደ ዘሰክፈኒ ነገር እቲ ዝሓለፈ ወለዶን እዚ ሕጅን እቲ ድልድል ተሰይሩ እዩ እቲ ቢንቶ ተሰይሩ እዩ መራኸቢ የለን ማለት እዩ ስለዚ እዩ ከዓ እቲ ተጋዳላይ ርሒቑ እቲ መንእሰይ ከዓ ተኣኪቡ እንታይ ገይሩ እዩ ዘሎ እቲ ነገር ሕጂ ማለት እዩ እቲ ናይ ገድሊ ዶ ኣይኮነን ዝድገም ዘሎ ድሓርከ እቲ ዝገርም ነገር ተጋዳላይ ማለት እንታይ ማለት እዩ እንድሕር ዳ ኢልና ተጋዳላይ ማለት በቲ ሲስተም ተቐይዱ ኣብቲ ገድሊ ዘገልግል ዝነበረ እንድሕር ዳ ኮይኑ ኣብ 1993 ኣብ ዝተጀመረ ሃገራዊ ባርነት ዝተሳተፈ ህዝቢ ኤርትራ ኸ ክንደይ እዩ መንእሰይ ኤርትራ ማለት እዩ እዚ ኩሉ ኣብ ዲያስፖራ ዘለውን ካብ ኤርትራ ሃዲሙ ዝመፀስ ኣብኡ ዝነበረ ኢኖ እሞ እንታይ ፍልለይ ኣለዎ ነቲ ተጋዳላይ ኣብ ሜዳ ኣብ በረኻ ስለ ዝነበረ ክትንፅሎ ንስኻ ኸ እቲ ሲስተም ኣይኣተኻዮ ዲኻ እንድሕር ዘይኣተኻዮ ልክዕ ከምቲ ተጋዳላይ እዩ ዝብፅሓካ ዋላ ሓንቲ ፍልሊ የለን ስለዚ እዚ ሕጂ ዝግበር ዘሎ ኩሉ ግፍዕታት ገለ ኣብ ኣስመራ ኣብ ኤርትራ ማለት እየ ብሓፈሻ ኣብ ኤርትራ ዝግበር ዘሎ ግፍዕታት እኮ እቲ ተጋዳላይ ዋላ እንተደለዮ ጉልበቱን ብኣእምሩን ደኺሙ እዩ ዕድሙኡን ከይዲ እዩ ምኽሪ ንተጋደልቲ ክልግስ ከለኹ ኣብ ሂወትና ሙሉእ ዘመንና ማለት እዩ ዝተፈላለየ ታሪክ ሂወት ከጋጥመና ይኽእል እዩ
ተጋዳላይ ትነብር ሎሚ ዶክተር ትኸውን ካልእ ኢኻ ተጋዳላይ ትነብር ሎሚ ሲቪል ትኸውን ልክዕ ከምቲ መምህር ነይሩ ካልእ ዝኸውን ካልእ ፕሮፌሽን ዝሕዝ ከምኡ እዩ ስለዚ ተጋዳላይ ኮንካ ኣይንበርን እዩ ኣብቲ ዝነበርካዮ ዘመን ኣብቲ ዝተጋደልካዮ ዘመን ዝሕብን ስራሕ ኣይተሰርሐን ስለዚ ክትሕበን ሒዝካያ ክትነብር ኣይትኽእልን ኢኻ ንዑ ጓሓፎ ሓድሽ ሂወት ፍጠር ካልእ ገድሉ ኣሎ እቲ መንእሰይ ድማ ንሓደ ሰብ ተጋዳላይ ብምዃኑ እዚ ጀነሬሽን ማለት እየ ተጋዳላይ ብምዃኑን ዘይምዃኑን ክፈርዶ የብሉን እንታይ ደኣ በቲ ሒዝዎ ዘሎ ባህሪ ስራሕ እዩ ክፈርዶ ዘለዎ ክንደይ ተጋደልቲ ኣለዉ እንዶ ኣብዚ ሚድያታት ምሳኹም ዝውዕሉ ናይ ብሓቂ ንሂወቶም ከይፈርሁ ገለ ከይፈርሁ ኩሉ ሓቅታትን ገለን ክነግርኹም ዝውዕሉ ምናልባት ስም ተጠቂሰ ንገለ ከይገድፍ ንገለ ንገለ ዘኪረስ ንገለ ከይርስዕ ካብ ምባል እንተዘይኮይኑ ማለት እዩ ስለዚ ንቀራረብ ተቀራሪብካ እዩ ኩሉ ነገር ዝስራሕ ኣይኮነን ዶ ተነፃፂልና ብሓደ ኮይና እውን እንተኽኢልናዮ እዩ ማለት እዩ ድሓር ድማ እቲ እዚ ሕጂ ዘሎ ጀነሬሽንን እቲ ተጋዳላይን ክበኣስ ድማ ቀንዲ ሻዕብያ እዩ ዝደልያ እዚኣ ብጣዕሚ እዩ ዝደፍኣላ ቀፅሉ ዳ እዩ ዝብል ብከምዚኣ እንድሕር ኮይኑ ምክንያቱ እንታይ እዩ ዋላ ንሱ እዩ ባዕሉ እቲ ስርዓት ባዕሉ እዩ ናይ ተጋደልቲ ዝገበርዎ ገለ ዝገበርዎ እናበለ እናካፍአ ገለ ዝዛረብ ምክንያቱ እንታይ እዩ ምስቲ ጀነሬሽን ርክቡ ክብተኽ ክኽእል ኣለዎ እቲ ተጋዳላይ እቲ ዝኽእሎ እውን ክገብር የብሉን ማለት እዩ ስለዚ ንሕና ሓደ ኮይና እንተዘይኮይና ተፈላሊና በዚ ተጋዳላይ በዚ ቀሺ በዚ ገለ እንዳበልና ክኸውን ኣይክእልን እዩ ብኸምኡ ድማ እዚ ቃልሲ ሰኢሎ ኣብ መሬት ዘንገርግር ዘሎ ማለት እዩ ሓሸማ ተሓፂባ ሳብ ጭቃ ተንገርግርኖ ከምኡ እዩ ኮይኑ ዘሎ ማለት እዩ ይትስእ ይመውት እዚና ንርኢ ዘለና ካልእ ዝረኣናዮ ለውጢ የለን እሞ እዚኣ እናበልኩ ካልኣይቲ ክፋል ኣስፋሕ ኣቢለ ከምፃየ ኣብ ዝቕፅል መደበይ ማለት እዩ ክሳብ ሕጂ ግን ሰላም